ካብ ክርስቶስ ንጓሉ ዝቕርቆርን ዝሓስብ ፈጺሙ የለን። ስለዚ ምልክታና ነስተኻኽል ዘለና። ማዕረ እውን ኣይኮነን፣ ሓደ እዮም፣ ሓደ ኣካል። በቃ መጽሓፍ ቅዱስ ደቂ ኣንስትዮ ደካማታት ፍጥረት እየን ኢልወን ብዝብል ጾትአን ክጸልኣ፣ ጾትአን ክቕይራ ክሳብዚ ዝወስድ እዩ። ፌሚኒዝም መጨረሽኡ ከቢድ እዩ። ልክዕ ንመልክዕን ሓሊፉ እዩ ዝኸይድ፣ ግን ዝተቖርቆረ ይመስል። ክርስቶስ ንፍጥረቱ ብዘመሓድሮ ልክዕ፣ ብዝምግቦ ልክዕ፣ ብዝመርሖ ልክዕ ሰብኣይ ንሰበይቱ ኣካሉ ስለ ዝኾነት ከመሓድራ፣ ክመርሓ፣ ተሓታትነት ክወስድ፣ ሓላፍነት ክወስድ፣ ንሳ ጎይታይ ክትብሎ፣ ንሱ እምበይተይ፣ ስጋይ፣ ህይወተይ፣ ዓጽመይ ክብላ። መግረፍቲ፣ ማእሰርቲ፣ ካልኦት ስቃያት ኩሉ ከይፈርሓ ክኸዳ ከለዋ ዘጨነቐን ነገር ግን ሓደ ነገር ነይሩ። እንታይ ዝብል? እምኒ መን ከንከባልለልና እዩ ዝብል። ንምንታይ እምኒ ምንክብላል ጉልበት ይደሊ፣ ጥንካሬ ይደሊ። እዚ ነይሩ ሓሳበን። እሞ እግዚኣብሔር ፈጺምለን ዶ? እወ፣ መልኣኽ መጺኡ ኣንከባሊሉለን። እግዚኣብሔር ከምዚ ይመልእ። ምናልባት ሰበይቲ ክበሃል ከሎ በዓልቲ ገዛ፣ ሓዳር ትመርሕ ጥራይ ኣይኮነን። ንሱ ብዙሕ ክንጥቀመሉ ንኽእል። ርእሲ ሰብኣይ ክርስቶስ እዩ ክንብል ከለና ንሰብኣይ ዝፈጠረ፣ ንሰብኣይ ዘግነየ፣ ዘርከበ መን እዩ? ክርስቶስ እዩ። ንሰበይቲ ከይፈጠረ ማለት ድዩ? ፈጢሩ እዩ። ንምንታይ ደኣ? ኣብ ውሽጢ ሰብኣይ ኣላ። ሓደ ኣካል ስለ ዝኾኑ። ይቕጽል እሞ ርእሲ ሰበይቲ ኸኣ ሰብኣይ እዩ። ሰበይቲ ካበይ ተረኺባ ማለት እዩ? ካብ ሰብኣይ ዝተረኸበት እያ ማለት እዩ። ኣብ ቤተ ክርስቲያን ክርኢ ከለኹ ደቂ ኣንስትዮ ይበዝሓ። ቤተ ክርስቲያን ቀራንዮ እያ። ደሙ ዝፈሰላ፣ ዝቕድሐላ፣ ስግኡ ዝቑረሰላ፣ ማየ ገቦ ዝፈሰላ መን ብብዝሓት ይርከቡ? ቤተ ክርስቲያን መን ብብዝሓት የቕድስ? ኣወዳት። እሞ ደቂ ኣንስትዮስ ናይ ኣዴታተን ሒዘን እየን ማለት እዩ። ንሕና ኸ? ንሰን ድኽም ዝበላ እየን፣ ንዓላማ ድኽም ዝበላ እየን፣ ኣብ ጉልበት ኣብ ጥንካረ። ንሰን ዝበልጻሉ ቦታን ግዜን ኣለዋ። ብምንታይ? ብኻልእ። ንምንታይ? ስለ ዝጠቕመን፣ ንዓላማ ስለ ዝኾነ። ቤተ ክርስቲያን ኣብ ጀንደር ምንም ምልከታ የብላን። ኣብ ጀንደር፣ ጾታ፣ ኣብ ጾታ፣ ጾታ ማለት ጓል ምዃን ወዲ ምዃን ኣትሪራ ትሕዞ እዩ። ኣብ ናይ ተሓባቢርካ ምስራሕ ግን ኣይ ወዲ ጸብሒ ክሰርሕ የብሉን ጓል ኣይትሰርሕ ዝብል ምልከታ የብላን ቤተ ክርስቲያን። ሓቂ ሰበይቲ ተሃለ ገዛ ገዛ ይኸውን፣ ህይወት ህይወት ይኸውን። ሰብኣይ ብዘይ ሰበይቲ፣ ሰበይቲ ብዘይ ሰብኣይ ከቶ ኣይኸውን ንዝበለ ቅዱስ ጳውሎስ እዚ እዩ። እግዚኣብሔር ኩሉ ግዜ ትኽክል እዩ፣ ኣይጋገን። እግዚኣብሔር ኣየዳልውን። እግዚኣብሔር ካብ ባዕልና ንባዕልና ንሱ ይቐርበና። እግዚኣብሔር ክፈጥረና ከሎ ብምኽንያትን ንዕላማን እዩ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ክቡራንን ክቡራትን ተኸታተልቲ ቤተሰብ ሚድያ ኢና ንኣ ምሕረት፣ ሰላም፣ ፍቕርን ይብዝሐልኩም። ኣብ በብዘለኹሞ እግዚኣብሔር ምሳኹም ይኹን። ሎማዓንቲ ናባኻትኩም ክነብሎ ዝደለናዮ መደብ መንነት ጓል ኣንስተይቲ ዝብል እዩ። ኣብ መጽሓፍ ቅዱስ ብዛዕባ ጓል ኣንስተይቲ ዝተጻሕፉ ጥቕስታት ኣለዉ። እዞም ጥቕስታት እዚኦም እንተነኣሰ ብሰለስተ ምልከታታት ክንርእዮም ኢና። እቲ ናይ መጀመርያ ምልከታ ቤተ ክርስቲያን እዩ። ምልከታ ቤተ ክርስቲያን ማለት ቃል እግዚኣብሔር፣ ናይ ክርስቶስ ቃል ንጓል ኣንስተይቲ እንታይ ይብል ዝብል ሓደ ምልከታ፣ ምልከታ ቤተ ክርስቲያን እዩ። እቲ ካልኣይ ምልከታ፣ ምልከታ ሕብረተሰብ እዩ። ሕብረተሰብ ብልምድን ብባህልን ካብ ቦታ ናብ ቦታ፣ ካብ ሕብረተሰብ ናብ ሕብረተሰብ ብዝተፈላለየ መልክዑ ናይ ባዕሎም ዝኾነ ምልከታ የቐምጡ እዮም። እዚ ምልከታ እዚ ድማ እንታይ ማለት ምዃኑ ክንርኢ። ብሳልሳይ ደረጃ ድማ ፌሚኒዝም፣ ንደቂ ኣንስትዮ ተቆርቆርቲ ኢና ዝብሉ፣ እዚ ሞደርን ቲዮሎጂ፣ ራዲካል ቲዮሎጂ፣ ሪፎርሜሽን ዘምጽኦ ሳዕቤን ንደቂ ኣንስትዮ ድማ ዝህብዎ ምልከታ ካብ ልክዕን መልክዕን ዝሓለፈ ምዃኑ ክንምልከት ኢና። ናይ መጀመርያ ጥቕሲ ኦሪት ዘፍጥረት ምዕራፍ 2 ቁጽሪ 18 ዘሎ እዩ። ንዕኡ ዝስማዕማዕ ሓጋዚ ንፍጠረሉ፣ ረዳኢት ንፍጠረሉ ዝብል ቃል ዋና ሰብኣይ እዩ። ጓል ኣንስተይቲ ድማ ሓጋዚት፣ ረዳኢት፣ ከምዚ ኣገልጋሊት ዓይነት ተገይሩ ዝውሰደሉ ምልከታ ናይ ቤተ ክርስቲያን ምልከታ ድዩ? እስኺ ንሪኦ ኢና። ቀጺሉ ዘሎ ድማ ቀዳማይ ቆሮንቶስ ምዕራፍ 11 ቁጽሪ 3 ሰብኣይ ርእሲ ሰበይቲ እዩ ዝብል ቃል ኣሎ። እዚ ብምሓዝ ዝተፈላለዩ ምልከታታት ኣለዉ። በቃ ሰብኣይ ርእሲ እዩ እሞ ዋና እዩ፣ ልዑል እዩ፣ ጓል ኣንስተይቲ ድማ ታሕቲ እያ ዝብል ምልከታ ዘሎ ናይ ቤተ ክርስቲያን ምልከታ ድዩ? ናይ ክርስቶስ ቃል ድዩ? እዚ ብሰፊሑ ክንመሃር ኢና። ሳልሳይ፣ ኣብ ቀዳማይ ጴጥሮስ መልእኽቲ ምዕራፍ 3 ቁጽሪ 7 ዘሎ፣ ንሳተን ካባኻትኩም ድኽም ዝበላ እየን ዝብል ቃል ድማ ጓል ኣንስተይቲ ድኽም ዝበለት እያ። ስለዚ ድኹማት እየን፣ ትሑታት እየን ዝብል ትርጉም ድዩ ዘለዎ? ብተፈጥሮ ድዩ ወይስ ካልእ? እዚ ምልከታ ቤተ ክርስቲያን እንታይ ምዃኑ ድማ ንምልከት ኢና። ቀጺሉ ዘሎ ቀዳማይ ቆሮንቶስ ምዕራፍ 14 ቁጽሪ 34 ዘሎ ቃል እዩ። እዚ ድማ ኣንስቲ ኣብ ቤተ ክርስቲያን ክዛረባ ኣይተፈቐደለንን ዝብል እዩ። እዚ መሰረት ጓል ኣንስተይቲ ክተምህር ኣይትኽእልን፣ ጓል ኣንስተይቲ ክትሰብኽ ኣይትኽእልን ዝብል ቃል ካብ ምንታይ ዝተበገሰ እዩ? ብኸመይ ዓይነት? ንምንታይ ቅዱስ ጳውሎስ እዚ ኢልዎ? ጓል ኣንስተይቲ ብዘይ ምምሃራ፣ ብዘይ ምስባኻ ካብ ወዲ ተባዕታይ ትትሕት ማለት ድዩ? ወይስ ብስሩ እውን ፈጺማ ክተምህር ኣይትኽእልን ድዩ? ስልጣነ ክህነት ስለ ዘይብላ፣ ንደቂ ተባዕትዮ ስልጣነ ክህነት ስለ ተዋህበ ላዕልን ታሕትን ማለት ድዩ? እዚ ብስፍሓት ዝለዓል ሕቶ እዩ። ብስፍሓት ድማ ሎማዓንቲ ክንሪኦ ኢና። ቀጺሉ ዘሎ ቀዳማይ ጢሞቴዎስ ምዕራፍ 2 ቁጽሪ 11 እዩ። ሰበይቲ ክትምህር ወይ ኣብ ልዕሊ ሰብኣይ ክትስልጥን ኣይፈቅድን እየ ዝብል። ሰበይቲ ስልጣን ኣይትሕዝ ማለት ድዩ? ሰበይቲ በቃ ኣይተምህርን ማለት ድዩ ጓል ኣንስተይቲ? ወይስ እተምህረሉ ዓውድን ስርዓትን ነናይ ባዕሉ ኣለዎ እዩ ዝብሉ ብስፍሓት ክንሪኦም ኢና። እዚኦምን ካልኦትን ምልከታታት ኣብ መጽሓፍ ቅዱስ ተጠቒሶም ዘለዉ ብስፍሓት ብርድኢት ቤተ ክርስቲያን ናባኻትኩም ክነብል ኢና። ኣብ መወዳእታ ጓል ኣንስተይቲ እተምህረሉ፣ እተገልግለሉ ዓውድታትን ቤተ ክርስቲያን ንጓል ኣንስተይቲ ዝሃበቶ ክብርን ቦታን ክንደየናይ ምዃኑ ናባኻትኩም ክነብል ኢና። እግዚኣብሔር ምሳኹም ይኹን፣ ምሳና ኩኑ። እግዚኣብሔር ኩሉ ግዜ ትኽክል እዩ። እግዚኣብሔር ኣይጋገን። እግዚኣብሔር ኣየዳልውን። እግዚኣብሔር ካብ ባዕልና ንባዕልና ንሱ ይቐርበና። እግዚኣብሔር ክፈጥረና ከሎ ብምኽንያትን ንዕላማን እዩ እሞ፣ እዞም ናይ ጓል ኣንስተይቲ መንነት ክገልጹ ዝኽእሉ ዝተፈላለየ ምልከታ ዘርፈ ብዙሕ ዓይነት ሓተታ ዝወሃበሉ ጥቕስታት ኢና ናባኹም ክነብል። እቲ ናይ መጀመርያ ጥቕሲ፣ ኣንተ ኣብ መእተዊ ከም ዝገለጽናዮ ኦሪት ዘፍጥረት ምዕራፍ 2 ቁጽሪ 18 ዘሎ ቃል እዩ። ሙሉእ ሃይለ ቃል ከንብበልኩም እየ። ከምዚ ይብል፣ እግዚኣብሔር ኣምላኽ ከዓ ሰብ በይኑ ክነብር ጽቡቕ ኣይኮነን፣ ንዕኡ ዝስማዕማዕ ሓጋዚ ንፍጠረሉ በለ ዝብል ቃል እዩ። ክጅምር ከሎ ስነ ፍጥረት ኣብ ኦሪት ዘፍጥረት ምዕራፍ 1 ቁጽሪ 27 ከምዚ እዩ ዝብል፣ እግዚኣብሔር ድማ ብመልክዑ ንሰብ ፈጠረ። እግዚኣብሔር ንመን ፈጠረ? ንሰብ ፈጠረ። ተባዕታይን ኣንስታይን ገይሩ ድማ ፈጠሮም። ክፈጥሮም ከሎ ተባዕታይን ኣንስታይን ገይሩ ድማ ፈጠሮም። እግዚኣብሔር ከዓ ብዝሑ ተባዝሑ፣ ንምድሪ ምልእዋን ምለኽዋን ኢሉ ባረኾም ይብል። እግዚኣብሔር ኩሉ ዝፈልጥ ኣምላኽ እዩ። እግዚኣብሔር ኣልፋን ኦሜጋን እዩ። እግዚኣብሔር ኣየዳልውን፣ ንፍጥረቱ ብማዕረ ዝምልከት ጎይታ ምዃኑ ንኣምን። እቲ ክስተኻኸል ዘለዎ እንታይ እዩ? እቲ ምልከታና እዩ። ስለዚ እግዚኣብሔር ክፈጥር ከሎ ሰብኣይን ሰበይትን ገይሩ እዩ ፈጢርዎም እዩ። ነዚ መባራትዒ ሃይለ ቃል ኦሪት ዘፍጥረት ምዕራፍ 5 ቁጽሪ 2፣ ተባዕታይን ኣንስታይን ገይሩ እውን ፈጠሮም፣ ባረኾም እውን። በታ ዝተፈጠሩላ መዓልቲ ኸዓ ኣዳም ኢሉ ሰመዮም። በታ ዝተፈጠሩላ መዓልቲ መን ኢሉ ሰመዮም? ኣዳም ኢሉ ሰመዮም እዩ ዝብል። ስለዚ እዚ እንድሕር ኮይኑ ደኣ ንምንታይ እዩ ኣብቲ ኦሪት ዘፍጥረት ምዕራፍ 2 ቁጽሪ 18 ዘሎ ሰብ በይኑ ክነብር ጽቡቕ ኣይኮነን እሞ ንዕኡ ዝስማዕማዕ ሓጋዚ ንፍጠረሉ ዝብል? ኣዳም ቀዲሙ፣ ደሓር ሰበይቲ ከም ዝተፈጠረ ድዩ ዘመልክተና? ሓጋዚ ኸ እንታይ ማለት እዩ? ሰብኣይ ብዘይ ሰበይቲ፣ ሰበይቲ ብዘይ ሰብኣይ፣ ክልቲኦም ክባርኹ ከም ዘይኽእሉ፣ ክባዝሑ ከም ዘይኽእሉ፣ ንዕላማ ከም ዝፈጠሮም ክልቲኦም ሰብኣይን ሰበይትን ገይሩ ፈጠሮም እዩ ዝብለና። እዚ ቃል ዝተጠቐሰ ንምንታይ ይመስለኩም? ሰብ በይኑ ክነብር ጽቡቕ ኣይኮነን ዝብል ቃል ናይታ ጓል ኣንስተይቲ፣ ናይታ ሰበይቲ ኣድላይነትን ወሳናይነትን፣ ሰብኣይ ብዘይ ሰበይቲ ክኸውን ከም ዘይክእል ዝጠቅስ ሰፊሕ ሓይለ ቃል እዩ። ንኣዳም ኣዳም ኢሉ ዝሰመዮ እግዚኣብሔር እዩ። ኣዳም ዝበሎ። ኣዳም ክብል ከሎ ከዓ ሰበይቲ ኣብ ውሽጢ ኣላ። ምኽንያቱ ንኽልቲኦም እዩ ኣዳም ኢሉ ሰመዮም ዝበልናዮ። እታ ጓል ኣንስተይቲ ኣብ ሰብኣይ ውሽጢ ኣላ። ደሓር ስላሴ ኣይ ሰብ በይኑ፣ በይንነት የጥቅዖ ኣሎ። ስለዚ እንታይ ደኣ ንግበር? ኣይ ሰበይቲ በቃ ንፍጠረሉ ኢሎም ዘምጽዎ ኣይኮነን። እዚ ምዕራፍ እዚ ጓል ኣንስተይቲ ኣድላይት ምዃና፣ ወሳኒት ምዃና፣ ሰብኣይ ብዘይ ሰበይቲ ክባዛሕ፣ ክባረኽ ከም ዘይክእል ወሳናይነታን ኣድላይነታን ዝጠቅስ እዩ። እግዚኣብሔር ንኣዳም ኣዳም ኢሉ ሰምይዎ። ደሓር ኣዳም ድማ ንሄዋን ንሰበይቱ፣ ንኹሎም ፍጥረታት ስም ዝሰመየ ኣዳም እዩ። ብጣዕሚ ብዝገርም ኩነታት ኣዳም ቅድሚ ሄዋን ተገሊጻ ናብኡ ምምጻኣ ንኹሎም እንስሳት ስም ከውፅአሎም ከሎ ይገርሞ ነይሩ። ምክንያቱ እዚ ኣነስታይን ተባዕታይን ፆታ ምዃን ኣብ ሰብ ጥራይ ዘይኮነስ ኣብ እንስሳ እውን እዩ። ኣረ ካብ እንስሳ ሓሊፉ ናብ እፅዋት ኣሎ። ምክንያቱ ዕላማ እግዚኣብሔር እዩ፣ ንምኽንያት እዩ። ኣዳም ስም ከውፀሎም ከሎ ውሽጡ ይስምዖ ነይሩ። ኣነ ጥራይ እየ በይነይ፣ ካልኦትማ ኣነስታይ ተባዕታይ እኒአው ዝብል ኣብ ውሽጡ ስምዒት ከም ዝነበሮ፣ በይነነት ይስምዖ ከም ዝነበረ፣ ሓጋዚ ረዳኢ የድልዮ ከም ዝነበረ ውሽጡ ባዕሉ ክርዳእ ኣጋእዝተ ዓለም ስላሴ ዝገበርዎ ሚስጥር እዩ። ስለዚ ኣብ ውሽጡ ተረዲእዎ ኣሎ በይኑ ምዃኑ፣ በይኑ ከዓ ክባዛሕ ከም ዘይኽእል፣ ክባረኽ ከም ዘይኽእል ተረዲእዎ ኣብ ውሽጡ የመላልሶ እዩ ነይሩ። በዚ መሰረት እዩ ኣጋእዝተ ዓለም ስላሴ ድማ ሰብ በይኑ ክነብር ጽቡቕ ኣይኮነን፣ ስለዚ ዝስማዕምዖ ሓጋዚ ረዳኢት ንፍጠረሉ። ንፍጠረሉ ክበሃል ከሎ ባዕዲ ዝኾነ ሓድሽ ዝኾነ ነገር ኣይኮነን። ኣብ ኣካል ውሽጢ እያ ዘላ፣ ኣብ ሰብነቱ፣ ኣብ ባህሪኡ፣ ኣብ ኣካል ውሽጢ እያ ዘላ። ካብኡ ኣምፂኻ ምግላፅ እዩ። ንምንታይ? ኣዳም በይኑ ምዃኑ ተረዲእዎ ኣሎ፣ ኣስተማቒርዎ ኣሎ፣ ሓዚኑ ኣሎ። ዝስማዕምዖ ረዳኢት ካብ እንስሳት እውን ስኢኑ ኣሎ። ስለዚ ሕዚ እታ ሰበይቲ ተመፀት፣ ተተገለፀት፣ ኣዳም ክፈትዋ፣ ከኽብራ፣ ብዘይ ንሳ ድማ ክነብር ከም ዘይክእል ባዕሉ እውን ብነፃ ፈቓዱ እውን ብውሽጡ ዝተቐበሎ ዝተረድኦ ርድኢት ስለ ዝኾነ ናብዚ ነገር እዚ ክመፅእ ተኻኢሉ። ንፍጠረሉ ክበሃል ከሎ ባዕዲ ኣይኮነን፣ ሓድሽ ነገር ኣይኮነን። ነዚ ነገር እዚ ኦሪት ዘፍጥረት ማለት ኦሪት ዘልደት ከም ዝበሃል ኩሉ፣ ኣብ መዝሙር 51 ቁፅሪ 10 ድማ ከምዚ እኮ ይብል፣ ኦ ጎይታ፣ ሓድሽ ልቢ ፍጠረለይ ይብል እኮ እዩ። ሓድሽ ልቢ ፍጠረለይ ማለት በቃ እቲ ዝነበረ ልቢ ኣውፂኻ ካልእ ልቢ ሃበኒ ማለት ኣይኮነን። ብመንፈስካ ብቅዱስ ሓሳብካ ባርኸለይ፣ ቀድሰለይ፣ ፍለየለይ ማለት እምበር። ስለዚ ኣጋእዝተ ዓለም ስላሴ ድማ ካብ ኣካሉ ኣካል፣ ካብ ስግኡ ስጋ፣ ካብ ዓፅሙ ዓፅሚ፣ ካብ ህይወቱ ህይወት ዝኾነት ሰበይቲ ኣብ ማእኸል ምንቃሕን ምድቃስን፣ ብግእዝ ማእከለ ነቂህ ወነዊም ይብል፣ እናተፈለጦ እሞ ኸዓ ከየቐንዘኦ ኣጋእዝተ ዓለም ስላሴ ዓፅሚ ወሲዶም ሰበይቲ ፈጢሮም ኣምፅእሉ ይብል። ሰበይቲ እንታይ ማለት እዩ? ሰበይቲ ማለት ካብ ስጋ ስጋ፣ ካብ ዓፅሚ ዓፅሚ፣ ካብ ሰብኣይ ዝተረኸበት ኣካል፣ ካብ ኣካል ዝተረኸበት ማለት እዩ። ምናልባት ሰበይቲ ክበሃል ከሎ ከምዚ በዓል ገዛ፣ በዓልቲ ገዛ፣ ሓዳር ትመርሕ ጥራይ ኣይኮነን። ንሱ ብዙሕ ክንጥቀመሉ ንኽእል። ግን ሰበይቲ ማለት ብተፈጥሮኣዊ ኣመፃፅኡ ካብ ሰብኣይ ዝተረኸበት፣ ካብ ኣካሉ ኣካል፣ ካብ ህይወቱ ህይወት፣ ካብ ዓፅሙ ዓፅሙ ዝተረኸበት ኣካል ሰበይቲ እዚኣ። ስለዚ ኣዳም ሕዚ ተረዲእዎ ኣሎ። ተድልዮ ምዃና ብምስጋና መዝሙር እዩ ጀሚሩ። እንታይ ዝብል? ኣካለይ፣ ዓጽመይ፣ ህይወተይ ኢሉ ብውዳሴ ዝጀመረሉ ውሽጡ ኣስተማቒርዎ፣ ውሽጡ ተሰሚዕዎ ምንባሩ ዘረጋግጽ ናይ ጓል ኣንስተይቲ ተደላይነት፣ ወሳናይነት ዘብርህ ጥቕሲ እምበር፣ ኣይ በቃ ንዕኡ ክትሕግዝ፣ ንዕኡ ክትረድእ፣ ኣገልጋሊቱ ክትኸውን፣ ትሕቲኡ ክትኸውን ዝብል ፈጺሙ ናይ ቤተ ክርስቲያን ምልከታ ኣይኮነን። እዚ ናይ ሕብረተሰብ ምልከታ ክኸውን ይኽእል። ወይ ድማ ከምኡ መጽሓፍ ቅዱስ ንጓል ኣንስተይቲ ከምዚ ገይሩ እዩ ዝጎድእ ኢሎም ፌሚኒዝም ናይ ባዕሎም ሓሳብ ከቐምጡ ይኽእሉ። መጽሓፍ ቅዱስ ግን ቤተ ክርስቲያን ከምኡ ኢላ ኣይተቐምጥን እዩ። ስለዚ ስጋይ፣ ዓጽመይ፣ ደሓር ሰበይቲ ምስ በላ እኮ ደሓር ድማ ኣበርቲዑ ሄዋን ኢልዋ። ሄዋን ብእብራይስጥ ህይወት ማለት እዩ። ህይወተይ ኢልዋ። ብዘይ ህይወት ኣይንበርን። ሰብኣይ ብዘይ ሰበይቲ፣ ሰበይቲ ብዘይ ሰብኣይ ከቶ ክነብሩ ኣይኽእሉን። እዚ ሓሳብ እግዚኣብሔር፣ ዕላማ እግዚኣብሔር፣ ምኽንያት ምፍጣርና እዩ እምበር ሰብኣይ ላዕሊ ሰበይቲ ታሕቲ ገይሩ እግዚኣብሔር ኣይፈጠረን። እኳ ደኣስ ኣድላይነታ ተረዲእዎ ዝተገለጸት፣ ደሓር ዝተገለጸት እያ ጓል ኣንስተይቲ። ካልእ ሓጋዚት ረዳኢት ዝብል እውን ምትንታን ከድልየና እዩ። ሓጋዚት፣ ትስማዕማዕ ሓጋዚት፣ ንፍጥር ሎቱ ቢጸ ዘትረድኦ፣ እትርድኦ ንፍጠረሉ ክበሃል ከሎ፣ ሕዚ ሓጋዚት ክበሃል ከሎ ብናይ ምልከታ ሕብረተሰብ ኣይ በቃ ሓጋዚ፣ ምንም ወሳናይ ዘይኮነ፣ እቲ ዋና ሰብኣይ፣ ካብኡ ድሕሪኡ ሰበይቲ ዝዓይነቱ ምልከታ፣ ምልከታ ቤተ ክርስቲያን ኣይኮነን። ብልምድን ብባህልን ብኻልኦት ዝመፀ ምልከታ እዩ እዚ። ነዚ ዝገልጽ ሃይለ ቃል ንርኣ መጽሓፍ ቅዱስ ኣብ መዝሙረ ዳዊት ምዕራፍ 22 ቁጽሪ 11፣ ልበ ኣምላክ ቅዱስ ዳዊት ከምዚ ይብል፣ "ዝረድአኒ የለን እሞ ካባይ ኣይትርሓቕ" ይብል። እንታይ ዝብለኒ? "ዝረድአኒ የለን እሞ ካባይ ኣይትርሓቕ።" እግዚኣብሔር ሕጂ ኣብዚ እንታይ እዩ? ረዳኢ። እግዚኣብሔር ኣብዚ እዩ ሓጋዚ። እንታይ ማለቱ እዩ? ብዘይ ንስኻ ክኸውን ኣይኽእልን። ብዘይ ንስኻ ሓገዝ፣ ብዘይ ንስኻ ረዳኢ ረድኤት ኣነ ክነብር ኣይኽእልን። ሓጋዚ የብለይን፣ ረዳኢ የብለን እሞ ካባይ ኣይትርሓቕ። ብትኽክል ጓል ኣንስተይቲ ወሳኒት ኣድላይት እያ ንማለት እምበር በቃ ኢልና ከም እንህቦ ትርጉም ኣይኮነን። ካልእ ኣብ ዕብራውያን ምዕራፍ 13 ቁጽሪ 6፣ "እግዚኣብሔር ረዳእየይ እዩ እሞ ኣይፈርሕን" ይብል። እግዚኣብሔር እንታይ እዩ? ረዳእየይ እዩ። ሰበይቲ እንታይ እያ? ረዳኢት እያ። እንታይ ማለት እዩ? ወሳኒት፣ ኣድላይት ምዃና ዝገልጽ እምበር ኣትሒቱ ዝምልከት ምልከታ ቤተ ክርስቲያን፣ ምልከታ ናይ እግዚኣብሔር ቃል ፈጺሙ ከም ዘየለ ክንፈልጥ ይግባእ። ስለዚ ዝስማዕምዖ ሓጋዚ ንፍጠረሉ ክበሃል ከሎ፣ ዝስማዕምዖ ረዳኢት ንፍጠረሉ ክበሃል ከሎ፣ ንህይወቱ ወሳኒት ዝኾነት፣ ኣድላይት ዝኾነት ንፍጠረሉ። እሱ እውን ንፍጠረሉ ክበሃል ከሎ፣ ደሓር ዝመፀ ሓሳብ ዘይኮነ፣ ኣዳም ውሽጡ ተሰሚዕዎ ብነፃ ፈቓዱ ክቕበላ ዝተገበረሉ ሚስጥር እዩ እምበር፣ መጀመርያ ኣዳም ተፈጢሩ ደሓር ብባዕድነት ጓል ኣንስተይቲ ዝመፀት ኣይኮነትን። በዚ መሰረት ክተሓጋገዙ ክመላለኡ፣ እዚ ማለት ከዓ ጓል ኣንስተይቲ ጥራሕ እያ ንሰብኣይ ተድልዮ ዘይኮነ፣ ሰብኣይ እውን ንሰበይቲ የድልያ። እዚ ናይ እግዚኣብሔር ዓላማ እዩ። ስለዚ ክተሓጋገዙ፣ ክመላለኡ፣ ክደላለዩ፣ ኣብ ክልቲኦም ምድልላይ ክህሉ ምእንታን ዝተገብረ ናይ እግዚኣብሔር ሓሳብ እዩ። ነዚ እውን ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11 ቁጽሪ 11 ከምዚ ይብለና፣ "ብጎይታ ዘለና ህይወት ግና ሰበይቲ ብዘይ ሰብኣይ፣ ሰብኣይ ድማ ብዘይ ሰበይቲ ከቶ ኣይኸውንን። ከምቲ ሰበይቲ ካብ ሰብኣይ ዝኾነት፣ ከምኡ እውን ሰብኣይ ካብ ሰበይቲ እዩ፣ ኩሉ ከዓ ካብ እግዚኣብሔር" ይብል። ኣብዚ ፍጹም ዝኾነ ሓድነትና ንምልከት። ሰብኣይ ብዘይ ሰበይቲ ኣይኸውንን፣ ሰበይቲ ብዘይ ሰብኣይ ኣይኸውንን። ቅድም ክብል ሰበይቲ ካብ ሰብኣይ ከም ዝኾነት እንታይ ማለት እዩ እዚ? ሰበይቲ ካብ ዝተረኸበት ኢልና ካብ ሰብኣይ። እዚ ማለት እንታይ ማለት እዩ? ካብ ኣካሉ ኣካል፣ ካብ ባህሪኡ ባህሪ፣ ካብ ዓጽሙ ዓጽሚ፣ ካብ ስግኡ ስጋ፣ ኣካሉ ዝኾነት እያ። ሰብኣይ እውን ካብ ሰበይቲ እዩ። ምኽንያቱ ቅድም ክብል ኣጉል ዝኾነ ምልከታ ቤተክርስትያን ዘይኮነ ትምክሕቲ ነይሩ። እንታይ ዝብል? ኣይ ደቂ ኣንስትዮ ካባና ክኾን ተገኒኽን፣ ስለዚ ንሕና ኢና ዋና፣ ንስኽን ካባና ኢኽን ተረኺብክን ዝብል ምክሕ ኣጉል ትምክሕቲ ነይሩ። ካባና ምርካብ እኮ ከም ኣካልና፣ ካብ ኣካልና ፈሊና ንኸይንርኢ ዝተገብረ ተኣምረ እግዚኣብሔር እምበር ኣትሒትና ንርእየሉ ጉዳይ የለን። ኣብ ምስጢረ ስላሴ እኮ ዘሎ እዩ። እዚ ማለት እንታይ ማለት እዩ? ኣብ፣ ወልድ፣ መንፈስ ቅዱስ ንብል። ወልድ ማለት ውሉድ እዩ። ኣብ ማለት ድማ ኣቦ እዩ። ወልድ ኢየሱስ ክርስቶስ ካብ ኣብ ተወሊዱ፣ ኣካል ዘእም ኣካል፣ ባህሪ ዘእም ባህሪ፣ ካብ ኣብ ዝተረኸበ እዩ ክንብል ከለና እንታይ ማለትና እዩ? ኣብ ኣቦ ብምዃኑ ንወልድ ይበልጾ፣ ይቕድሞ ማለት ኣይኮነን። ፈጺሙ ኣብ ስላሴ ምቕዳም፣ ምቅድዳም፣ ምብላጽ፣ ምብላጽ የለን። ልክዕ ከምኡ ሰበይቲ ካብ ሰብኣይ ተገንያ፣ ካብ ኣካሉ ኣካል፣ ካብ ባህሪኡ ባህሪ ክንብል ከለና፣ ኣብ ውሽጡ ኣብ ባህሪኡ ዝነበረት እምበር፣ ንሱ ዝቕድማ፣ ንሱ ዝበልጻ፣ ዝቕድማ ክንብል ከለና ብግዜ ቀዲሙ ዝተፈጠረ፣ ዝበልጻ ክንብል ከለና ወይ ብኽብሪ ወይ ብኻልእ ብስልጣን ንዓኣ ዝበልጻ ማለት ኣይኮነን። ሓደ እዮም። ማዕረ እውን ኣይኮነን። ሓደ እዮም። ሓደ ኣካል። ብተፈጥሮ ሰብኣይ ማለት፣ ሰበይቲ ማለት፣ ሰበይቲ ካብ ኣካል ኣካል፣ ካብ ባህሪኡ ባህሪ ዝተረኸበት ማለት እዩ። ስለዚ ሰበይቲ ክንርኢ ከለና ጓል ኣንስተይቲ ኣካልና ምዃና፣ ካብ ኣካልና ፈሊና ዘይንምልከታ ምዃንና እንርእየሉ ተኣምረ እግዚኣብሔር ዝተገለጸሉ ግሩም ዝኾነ ናይ እግዚኣብሔር ሓሳብ እዩ። ቅድም ክብል ሰበይቲ ካብ ሰብኣይ ከም ዝኾነ ኩሉ ይብል እሞ፣ ሰብኣይ እውን ካብ ሰበይቲ እዩ ተረኺቡ። እንታይ ማለት እዩ እዚ? እዚ ብዝተፈለየ መልክዑ ኣብ ጎይታናን መድሓኒናን ኢየሱስ ክርስቶስን ኣብ ድንግል ማርያም ዘሎ ርክብ እዩ ዝገልጽ። ኣብ ገላትያ ምዕራፍ 4 ቁጽሪ 4 እንታይ ይብል? ካብ ሰበይቲ ተወለደ ይብል። ካብ ሰበይቲ ተወለደ። መን? ኢየሱስ ክርስቶስ ኣምላኽና። ንሱ ካብ መን ተወለደ? ካብ ሰበይቲ። ሰበይቲ ዝተባህለት መን እያ? ድንግል ማርያም። ንድንግል ማርያም ድማ ብዝተፈለየ መልክዑ ንጽህቲ፣ ድንግል፣ ብዘይ ተቀብሎተ ዘርእ፣ ዘርኢ ከይተቐበለት፣ ብዘይ ሰስሎተ ድንግልና፣ ድንግልናኣ ዘለኣለማዊ ብምግባር ክርስቶስ ዝወለደት ብዝብል ብዝተፈለየ መልክዑ ብዘይ ዘርኢ ሰብኣይ ወይ እውን ብዘይ ሰብኣይ ኢየሱስ ክርስቶስ ወዲ ተወሊዱልና ከም ዝተባህለ ኢየሱስ ክርስቶስ ከም ዝወለደትልና ዝሕብር እዩ። ስለዚ ትምክሕቲ የለን። ኣይ ካብ ሰብኣይ እኳ ተረኺባ ዝብል ትምክሕቲ ባበይ ይፈርስ ኣሎ? ሰብኣይስ ካብ ሰበይቲ እንዶ ተረኺቡ ዝብል ትምክሕቲ፣ ክልቲኡ ክመዓራረ ከም ዘለዎ ቅዱስ ጳውሎስ ከምዚ የቕምጥ። ስለዚ ሰብኣይን ሰበይትን ወይ ወድን ጓልን ክንደይ እዮም? ሓደ እዮም። እዚ እዩ ናይ ቤተ ክርስቲያን ምልከታ። ስለዚ ጓል ጓል እግዚኣብሔር እያ፣ እቲ ወዲ እውን ወዲ እግዚኣብሔር እዩ። ሰብኣይን ሰበይትን ውሉድ ኣፍርዮም ንበል እሞ፣ እሺ፣ ወዲ ወሊዶም። ሰብኣይን ሰበይትን ወዲ ወሊዶም። እቲ ወዲ ወዲ መን እዩ? ንዕኡ ወዱ ድዩ? ንዓኣ ኸ ወዳ ድዩ? እወ፣ ትኽክል። ምኽንያቱ ሓደ ስለ ዝኾኑ፣ ንሳ እውን ወደይ ትብሎ፣ ንሱ እውን ወደይ ይብሎ። ጓል ወሊዶም። ጓል መን እያ? ንሱ እውን ጓለይ ይብላ፣ ንሳ እውን ጓለይ ትብሎ። ኣይ ወዲ ስለ ዝኾነ ጾትኡ ናትካ እዩ፣ ጓል እንድሕር ተወሊዳ ድማ ናህተይ እዩ ዝበሃል ነገር የለን። ከምኡ የለን። እዚ ጥራይ ኣይኮነን። ብስሩ እውን ብመልክዕ ኸሲ ወዲ ተወሊዱ ኮፍ ኢሉ ሓፍ ኢሉ ንዕኡ እንተመሲሉ፣ ኣይ እዚ ናትካ እዩ ድዩ ዝበሃል ወይስ ወደይ እዩ ትብሎ? እያ እሳ እውን ወደይ ትብሎ፣ ኣካሎም ስለ ዝኾነ። እታ ጓልከ ኮፍ ኢላ ሓፍ ኢላ ኣዲኣ ተትመስል፣ ኣይ እዚኣ ናትኪ እያ እምበር ጓለይ ኣይኮናን ድዩ ዝብላ ንሱ? ኣይኮነን። ንምንታይ? ሰብኣይን ሰበይትን ሓደ ኣካል እዮም። እታ ሰበይቲ ካብቲ ሰብኣያ ተረኺባ። እዚ ማለት ምቅድዳምን ምብላጽን ዘይብሉ ጽንሰ ሓሳብ ኣምላኽ፣ ዕላማ ኣምላኽ ዘተኮረ። ስለዚ ሰብኣይ በይኑ ክነብር ጽቡቕ ኣይኮነን እሞ ሰበይቲ ሓጋዚ ንፍጠረሉ ክበሃል ከሎ እዚ እንታይ ማለት እዩ? ወሳኒት ኣድላይት ዝኾነት፣ ንሱ ብዘይ ንሳ፣ ንሳ ብዘይ ንሱ ከቶ ዘይኸውን፣ ክበዝሑ ክባዝሑ ክባረኹ ምእንታን ዝተገብረ ናይ እግዚኣብሔር ሓሳብ እምበር፣ ሓጋዚት እያ፣ ረዳኢት እያ እናተባሃለ ብምልከታ ሕብረተሰብ፣ ብልምዲ ብባህልን ዝመፀ ናይ ቤተ ክርስቲያን ሓሳብ ናይ ክርስቶስ ቃል ጌርካ ምውሳድ ትኽክል ኣይኮነን። መበል ካልኣይ ክንሪኦ ዘለና ኣብ መጽሓፍ ቅዱስ ካብ ዝተጠቐሱ ንመንነት ጓል ኣንስተይቲ ዘጉልሁ ቃል ኣብ ቀዳማይ ቆሮንቶስ ምዕራፍ 11 ቁጽሪ 3 ዘሎ ቃል እዩ። ርእሲ ሰብኣይ ኢሉ ዝጅምር። ርእሲ ሰብኣይ ክርስቶስ፣ ርእሲ ሰበይቲ ኸዓ ሰብኣይ፣ ርእሲ ክርስቶስ እውን እግዚኣብሔር ከም ዝኾነ ክትፈልጡ እደሊ ኣለኹ እዩ ዝብል። ኣንቱ ቅድም ክብል ስፍሕ ዝበለ ነገር ስለ ዝረኣና ኣብዚ ኣቕልል ከብለልና እዩ ሓሳብና። ርእሲ ሰብኣይ ክርስቶስ ከም ዝኾነ ክትፈልጡ እደሊ ኣለኹ። ርእሲ ሰበይቲ ሰብኣይ ከም ዝኾነ ክትፈልጡ እደሊ ኣለኹ። ርእሲ ክርስቶስ እግዚኣብሔር ከም ዝኾነ ክትፈልጡ እደሊ ኣለኹ። ናይ ቅዱስ ጳውሎስ ድሌቱ እዚ እዩ። ንሕና ግን ድሌትና እንታይ እዩ? እታ ናይ መጀመርያ ምንጥል ኣቢልና ኣውፂና፣ በቃ ርእሲ ሰበይቲ እኮ ሰብኣይ እዩ፣ ስለዚ ንሱ እዩ ዋና፣ ንሱ እዩ ልዑል፣ እሳ ግን ብዝብል ምልከታ እንኸዶ ዘለና ልቢ ክንብሎ ይግበአና። ናይ ቤተ ክርስቲያን ምልከታ ኣይኮነን። እዚ ዓንተቦ እውን ርኢና ኢና። ጽንሰ ሓሳብ ብጠቕላላ እንታይ እዩ ዘምልክተና? መርክቦ እዩ ዘምልክተና። መርክቦ ማለት ርእሲ ሰብኣይ ክርስቶስ እዩ ክንብል ከለና፣ ክርስቶስ ንሰብኣይ ንፍጥረታት ኩሉ ዝፈጠረ እዩ፣ ዘርከበ እዩ ማለትና እዩ። እንታይ ማለት እዩ ሕጂ? ርእሲ ሰብኣይ ክርስቶስ እዩ ክንብል ከለና፣ ንሰብኣይ ዝፈጠረ፣ ንሰብኣይ ዘግነየ፣ ዘርከበ መን እዩ? ክርስቶስ እዩ። ንሰበይቲ ከይፈጠረ ማለት ድዩ? ፈጢሩ እዩ። ንምንታይ ደኣ? ኣብ ውሽጢ ሰብኣይ ኣላ፣ ሓደ ኣካል ስለ ዝኾኑ። ይቕጽል እሞ፣ ርእሲ ሰበይቲ ኸዓ ሰብኣይ እዩ። ሰበይቲ ካበይ ተረኺባ ማለት እዩ? ካብ ሰብኣይ ዝተረኸበት እያ ማለት እዩ። እዚኣ እንተሪእና ኢና። ካብ ኣካሉ ኣካል፣ ካብ ባህሪኡ ባህሪ፣ ካብ ስግኡ ስጋ፣ ካብ ዓጽሙ ዓጽሚ፣ ካብ ህይወቱ ህይወት ዝኾነት እያ ሰበይቲ። ስለዚ ካብኡ እያ ተገንያ። ብምቕጻል ርእሲ ክርስቶስ እውን እግዚኣብሔር ክንብል ከለና ድማ ክርስቶስ ወልድ ካብ እግዚኣብሔር ኣብ፣ ካብ ኣካሉ ኣካል፣ ካብ ባህሪኡ ባህሪ ዝተረኸበ፣ ምቅድዳም ምብላጽ ዘይብሉ እዩ፣ ዝተወለደ እዩ። ስለዚ እቲ ርክብ ዘሎ መርክቦ ከመይ ተገንዩ፣ ከመይ ተገንያ ዝብል ዝጠቕሰልና፣ እዚ ድማ ዝበለጸ ሓድነት ዘመልክት፣ ሓድነት ዘመልክት። እዚ ኣብነት ኣንቱም ኢለየ ወልድ ካብ ኣብ ዝተወለደ እዩ፣ ዝተረኸበ እዩ። ካብ ኣካሉ ኣካል፣ ካብ ባህሪኡ ባህሪ ዝተረኸበ እዩ። ኮይኑ ግን ብግዜ ምቅድዳም የለን፣ ብስልጣን ብኽብሪ ምብልላጽ የለን። ከም ዝበልናዮ ኩሉ ሰበይቲ ካብ ሰብኣይ ተረኺባ እያ። ብግዜ ምቅድዳም የለን፣ ኣብ ባህሪኡ ዘላ እያ፣ ኣካሉ እያ። ብኽብሪ እውን ምብላጽ የለን። እታ ጓል ጓል እግዚኣብሔር እያ፣ እቲ ወዲ ወዲ እግዚኣብሔር እዩ። ክልቲኦም ካብ እግዚኣብሔር እዮም፣ ክልቲኦም ሰብ እዮም። እዚ እዩ ዘረድአና። ጥራይ ሓንቲ ወሲድና ብናይ ባዕልና ትንተናን ሓተታን ሂብና ምኻዱ ትኽክል ኣይኮነን። ካልኣይ እንታይ ከመልክተና ይኽእል እዩ? ክርስቶስ ንፍጥረት ኩሉ፣ ንሰብኣይ ማለት ንፍጥረት ኩሉ፣ ንፍጥረት ኩሉ ከም ዘመሓድር፣ ከም ዝሓሊ፣ ከም ዝገዝእ፣ ገዛኢና፣ ጎይታና፣ ብፍቕሪ ዝገዝእ፣ ብፍቕሪ ዘመሓድር፣ ንኹሉ ብማዕረ ዓይኒ ዝርኢ ከም ዝኾነ ኩሉ፣ ሰብኣይ ንሰበይቲ ድማ ኣመሓዳሪኣ፣ ሓላይኣ፣ ኣፍቃሪኣ፣ መራሒኣ ክኸውን ሓላፍነትን ተሓታትነትን ከም ዝተዋህቦ ዘርኢ እዩ። ልቢ ንበል። እዚ ክርስቶስ ንፍጥረቱ ብዘመሓድሮ ልክዕ፣ ብዝምግቦ ልክዕ፣ ብዝመርሖ ልክዕ፣ ሰብኣይ ንሰበይቱ ኣካሉ ስለ ዝኾነት፣ ሰብኣይ ንሰበይቱ ከመሓድራ፣ ክመርሓ፣ ተሓታትነት ክወስድ፣ ሓላፍነት ክወስድ ንሳ ጎይታይ ክትብሎ፣ ንሱ ንእምበይተይ፣ ስጋይ፣ ህይወተይ፣ ዓጽመይ ክብላ፣ ብኸምዚ ምምግጋብ፣ ብኸምዚ ምክብባር ክህልዉ ዝገልጽ ሃይለ ቃል እውን እዩ። ልቢ ንበል፣ ንሱ ብናይ ጎይታ ንዓና ብዝገዘአሉ፣ ጎይታና ክንብሎ ከለና ከመይ ዘመሓድረና ጎይታ፣ መራሒና፣ መጋቢና ክንብሎ ከለና ከመይ ዝምግበልና ጎይታ፣ ሰብኣይ እዚ ሓላፍነት ኣለዎ እንትብል፣ ርእሲ ሰብኣይ ክርስቶስ፣ ርእሲ ሰበይቲ ሰብኣይ ኢሉ ኣቐሚጡ። ንምንታይ ኢና ንክርስቶስ ጎይታና ንብሎ? ሰራዒ፣ መጋቢ፣ ኣመሓዳሪ እንብሎ ጎይታና እኮ ብፍቕርን ብሓልዮትን ዝፈትወናን ዘመሓድረናን ስለ ዝኾነ። እሞ ሰብኣይ ናይ ክርስቶስ ምሕደራን ናይ ክርስቶስ ንዓና ዘለዎ ፍቕርን ኣብ ሰበይቱ ኣለዎ ድዩ? እዚ ዓብዪ ተሓታትነትና ሓላፍነት እዩ። ነዚ ንምርኣይ እስኪ፣ ኣዳም ምስ በደሉ፣ ሄዋን መጀመርያ በሊዓ፣ ቀጺሉ እውን ኣዳም ሂባቶ በሊዑ፣ ክልቲኦም ትእዛዝ እግዚኣብሔር ኣፍሪሶም። እግዚኣብሔር ድምፁ ከስምዕ ከሎ መጀመርያ ዝሓቶ ንመን ነይሩ? ንኣዳም። ኣዳም ንምንታይ ከምዚ ጌርካ ኢልዎ። እግዚኣብሔር ዘይፈልጥ ኮይኑ ኣይኮነን፣ ይፈልጥ እዩ። መን ከም ዝበደለ መጀመርያ፣ መን ከም ዝተጋገየ ብዝግባእ ገይሩ ዝፈልጥ ኣምላኽ እዩ። ኮይኑ ግን ንምንታይ እዩ ተሓታትነት ንሰብኣይ እዩ። ሰበይቲ ኣይትሕተት ማለት ኣይኮነን። መጀመርያ ግን ሰብኣይ እዩ ዝሕተት። ክፈልጥ፣ ከመሓድር፣ ክመርሕ፣ መርኣያ ክኸውን፣ ናዝራዊ ክኸውን ሰብኣይ ሓላፍነት ኣለዎ። ሰበይቲ ናይ ባዕላ ሓላፍነት ኣለዎ። ድሓር ንሪኦ ኢና። እንታይ እያ ትገብር ኣብ ቤት፣ ኣብ ቤተ ክርስቲያን፣ ኣብ ህይወት ውሽጢ ናይ ጓል ኣንስተይቲ ረዳኢነት፣ ወሳናይነት፣ ኣድላይነት እንታይ እዩ? ዝፍለጥ ጉዳይ እዩ። ኣብዚ ግን ርእሲ ተባሂሉ ዝተጠቐሰ እቲ ካልኣይ፣ ናይ መጀመርያ መርክቦ እዩ፣ መርከቢኣ እዩ፣ ኣካሉ እያ። ክርስቶስ ንዓና ንሰብኣይ ወይ ንፍጥረት ኩሉ ከም ዝሓልየላ፣ ከም ዝሓልየሎም፣ ከም ዝምግቦም ኩሉ ሰብኣይ ንሰበይቱ ንቤተሰቡ ከምኡ እዩ። ተሓታትነት ኣለዎ ማለት ዘብርህ ሃይለ ቃል እዩ። ነዚ ጽቡቅ ገይሩ ዝገልጸልና ኣብ መጽሓፍ ቅዱስ ካልእ ቃል እንታይ ኣሎ? ኣብ ኤፌሶን ምዕራፍ 5 ቁጽሪ 28 ክሳብ 33 ዘሎ ቃል ድማ ጽቡቅ ገይሩ ይገልጸልና። እንታይ ዝብል? ኣቱም ሰብኡት ነተን ኣንስትኹም ከም ሰብነትኩም ጌርኩም ኣፍቅርወን። ከም ሰብነትኩም ጌርኩም ኣፍቅርወን። እቲ ንሰበይቱ ዘፍቅር ንባዕሉ እዩ ዘፍቅር። ንምንታይ? ኣካል ስለ ዝኾነት። ካብ ኣካልና እዚ ዝጸልኦ እየ ንብሎ ኣካል ኣለና ድዩ? የለን። ኩሉ ኣካል ግን ነናይ ባዕሉ ዝኾነ ግደ ስራሕ ኣለዎ። እቲ ሓደ ካብቲ ሓደ ግን ኣይበልጽን። ንሰበይቱ ዘፍቅር ንባዕሉ እዩ ዘፍቅር። ሰበይቲ ባዕልኻ እያ። ነቲ ሰበይቲ ትጸልእ ንባዕልኻ ትጸልእ። ሰብነቱ ዝጸልእ ሓደ እኳ የለን። ሰበይቲ ሰብነትካ እያ። እዚ ምስጢር እዚ ዓብዪ እዩ። ኣነ ግና ብክርስቶስን ብቤተ ክርስቲያንን እምስሎ ኣለኹ። ስለዚ ነፍሲ ወከፍ ሰብኣይ ንሰበይቱ ከም ነፍሱ ገይሩ የፍቅራ፣ ሰበይቲ እውን ንሰብኣያ ተኽብሮ እዩ ዝብል። ስለዚ እቲ ካልኣይ ሓሳብ ካብ መርከቦነት ወፂኡ፣ እቲ ካልኣይ ሓሳብ እንታይ እዩ? መሪሕነት እዩ፣ ሓላፍነት እዩ፣ ተሓታትነት እዩ። ርእሲ ምዃን ማለት ካልእ ንዓና ሚዛንና እዩ፣ ንሰብኣይ ሚዛን እዩ፣ ተሓታትነት እዩ። ኣዳም ከምዚ ተሓተተ፣ ንምንታይ ከምዚ ጌርካ? ስለዚ ሓላፍነት ምውሳድ ኣብይዎ ኣዳም ብኣኣ እዩ ኣመኽንዩ። ንሱ እውን ኣይተመሓረን፣ ንሳ ኣይተመሓረትን። ምኽንያት ኣየድሕንን፣ ኣብ ክርስትና ህይወት ምኽንያት ኣየድሕንን። ግን ተጠያቕነቱ ንሰብኣይ ምዃኑ ዘርኢ ካሊእ ተጠያቒነት እዩ እዚ ዘመልክተና። ክርስቶስ ንቤተ ክርስቲያን ህይወቱ ኣሕሊፉ ሂቡላ፣ ኣፍቂርዋ፣ ነፍሱ ሂቡላ። ቤተ ክርስቲያን ከይትጠሚ ስግኡ፣ ከይትጸምእ ደሙ፣ ዳግም ክትውለድ ክትሕደስ ማየ ገቦ፣ ጸላኢ ከየጥቅዓ ጓሳ ኮይኑ ከም ዝገበረ ኩሉ፣ ሰብኣይ ንሰበይቲ ከምኡ ዝከናኸና፣ ዘፍቅራ፣ ንሕማምን ንሞትን ንመከራን ተውሂቡ ገዝኡ ክምግብ፣ ክሰርዕ፣ ከመሓድር፣ መራሒ ክኸውን፣ ክጓሲ እምበር፣ ሰብኣይ ላዕሊ፣ ሰበይቲ ታሕቲ ዝብል ፈጺሙ የብሉን። ነዚ እውን እዩ ንኣዳም ተሓታትነት ስለ ዘይወሰደ፣ ሰበይቱ ከመሓድር ስለ ዘይከኣለ፣ ብፍቕርን ብሰናያን እግዚኣብሔር ንዓና ብዘመሓድረና ልክዕ እዩ ተቐሚጡ። ናይ ሰበይትኻ ቃል ሰሚዕኻ እሞ ኢሉ ንዕኡን ንሰበይቱን ርግማን ዝሃቦ። ምስሉ ኣብ ስነ ፍጥረት ጓል ኣንስተይቲ ክንርኢ ከለና እንምልከተሉ ምልከታ ነስተኻኽል። ኣካለይ እኮ እያ እዚኣ፣ ካባይ ዝተገነየት እኮ እያ። ጓል ኣንስተይቲ ከምዚ እያ። ቤተ ክርስቲያን እውን ንጓል ኣንስተይቲ በዚ መጠን እዚ እያ እትሪኦ። ስለዚ ክርስቶስ ከም ዝመገባ፣ ከም ዝምግበና ይመግብ። እዚ ማለት ጓል ኣንስተይቲ እውን ኣይትስራሕ፣ ኮፍ ትበል ዝብል ሕጊ ፈጺሙ የለን። እቲ ሓላፍነት ግን ክንደየናይ ምዃኑ ዘርኢ እዩ። ክልቲኦም ተናቢቦም፣ ክልቲኦም ተሓጋጊዞም፣ ጎይታይ እምበይተይ ተባሃሂሎም ዝቕጽልሉ ዓብዪ ናይ ስነ ተፈጥሮ መርከቦነት ዘመልክት ሃይለ ቃል እዩ። ርእሲ ሰበይቲ ሰብኣይ ማለት። ሰናይ፣ ናብቲ ሳልሳይ ድማ ንእተ። እዚኦም እቶም ጥቕስታት ብምሉኦም እናተመጋገቡ ዝኸዱ ስለ ዝኾኑ እናጠንከረ እናበርትዐ እዩ ዝኸይድ። ሳልሳይ ንሪኦ እንታይ እዩ? ቀዳማይ ጴጥሮስ ምዕራፍ 3 ቁጽሪ 7 ዘሎ ሃይለ ቃል እዩ። እንታይ እዩ ዝብል? ንሳተን ካባኻትኩም ድኽም ዝበላ እየን ዝብል ምልከታ። በቃ ደቂ ኣንስትዮ ደካማታት እኮ እየን፣ ደካማ ፍጥረት እየን ኢልዎ መጽሓፍ ቅዱስ ዝብል ምልከታ ቤተ ክርስቲያን፣ ሓተታ ቤተ ክርስቲያን ከምኡ ኣይኮነን። እዚ ክንሪኦ ኢና ሕዚ። እንታይ ዝብል ሙሉእ ሓሳቡ? ኣቱም ሰብኡት ጸሎትኩም ምእንቲ ከይዕገት ምስ ኣንስትኹም ብምስትውዓል ንበሩ። ንሳተን ካባኻትኩም ድኽም ዝበላ እየን፣ ንጸጋ ህይወት ድማ መዋረስትኹም እየን እሞ ኣኽብርወን ዝብል ቃል እዩ ዘሎ። ሕጂ ኣብዚ ብዙሕ ግዜ እንወስዳ ቃል እንታይ እያ? ድኽም ዝበላ እየን። ካብዚ ዝተበገሰ እቲ ምልከታ ሕብረተሰብ፣ እቲ ፌሚኒዝም እውን በቃ መጽሓፍ ቅዱስ ደቂ ኣንስትዮ ደካማታት ፍጥረት እየን ኢልወን ብዝብል ጾትአን ክጸልኣ፣ ጾትአን ክቕይራ ክሳብ እዚ ዝወስድ እዩ ፌሚኒዝም። መጨረሽኡ ከቢድ እዩ። ልክዕን መልክዕን ሓሊፉ እዩ ዝኸይድ፣ ግን ዝተቆርቆረ ይመስል። ካብ ፈጣሪ ንፍጥረቱ፣ ካብ ክርስቶስ ንጓሉ ዝቕርቆረን ዝሓስብ ፈጺሙ የለን። ስለዚ ምልከታና ነስተኻኽል ዘለና። ምልከታ ሕብረተሰብ፣ ምልከታና ኣስተኻኺልና፣ ቤተ ክርስቲያን እንታይ ትብል፣ ክርስቶስ እንታይ ይብል ኢልና ምልከታና ክንዕረ ዘለና እምበር፣ ካብ ልክዑን መልክዑን ዝሓለፈ ዓይነት ምልከታ፣ እቲ ማሕበረሰብ ድማ ናይ ባዕሉ ዝኾነ ትርጉም ሂቡ ዘይኮነ ሓሳብ ምውሳድ ትኽክል ኣይኮነን። ኣብዚ እንታይ እዩ ዝብል? ሰብኡት ምስ ኣንስቶም ብምስትውዓል ክነብሩ ከም ዘለዎ። ዘስተውዕልዎ ነገር ብዙሕ ነገር ኣለዎ። ጸሎቶም ከይዕገት፣ እግዚኣብሔር ጸሎትኩም ኣይሰምዐኩምን ከይብሎም ብምስትውዓል ክነብሩ ከም ዘለዎም። ንሰን መዋርስቶም፣ ንመንግስተ ሰማያት መዋርስቶም ምዃነን። ሰብኣይን ሰበይትን ስለ ዝኾንካ ጥራይ ተርከም ዓተር ናብ መንግስተ ሰማያት ምእታው ኣሎ ዝብል ትምህርቲ የለን። ኩሉ ብዝተዋሃቦ ሓላፍነትን ተሓታትነትን መሰረት ይጥየቕ፣ ይሕተት እዩ። ነናይ ባዕሉ ዋግኡ ይኽፈሎ። ስለዚ መዋርስትኹም እየን እምበር ኣኽብርወን፣ እሰን ካባኻትኩም ድኽም ዝበላ እየን። ንምንታይ? መን ኣድኪምወን? ባዕለን ወይስ ብተፈጥሮ? ብተፈጥሮ። ንምንታይ? ንዕላማ። እዚ ድኽም ዝበላ እየን ዝብል ንጓል ኣንስተይቲ ስለ ዝጠቅም፣ ብርትዕ ዝበለ ጉልበት እዩ ዘመልክት። ጉልበት እዩ ዘመልክት። እዚ ብዝተፈለየ መልክዑ ጉልበት እዩ፣ ጥንካረ እዩ ዘመልክት። ንወዲ ተባዕታይ ስለ ዝጠቕሞ፣ ድኽም ምባል ድማ ንጓል ኣንስተይቲ ስለ ዝጠቕማ እግዚኣብሔር ከምዚ ገይሩ። እግዚኣብሔር ኩሉ ግዜ ትኽክል እዩ። እንታይ እዩ ጥቕሙ? እቲ ወዲ ተባዕታይ ብጉልበት ጥንክር ዝበለ ክኸውን ከሎ፣ ቅድም ክብል እንታይ ኢልና ነይርና? ክርስቶስ ንቤተ ክርስቲያን ከም ዘመሓድራ፣ ርእሲ ከም ዝኾና ኩሉ፣ ሰብኣይ እውን ንሰበይቲ ርእሳ እዩ ማለት፣ ናይቲ ገዛ ሓላፍነት፣ ምሕደራን መሪሕነትን ምምጋብን ብምሉኡ ናይ ሰብኣይ ሓላፍነት እዩ ኢልና ነይርና። ኣብዚ እዋን እዚ እቲ ሰብኣይ ንቤተሰቡ ክምግብ፣ ክወፅእ ክወርድ፣ ወሪዱ ወፂኡ፣ ሰሪሑ፣ ደኺሙ፣ ለፊዑ ንክኣቱ ጥንካረ ጉልበት የድልዮ። ንዑ ይጠቕሞ። እንታ ጓል ኣንስተይቲ ድማ እንታይ የድልያ? ምስትውዓል፣ ጥበብ፣ ብልሓት፣ እዚ ብርትዐ ዝበሃል ኣሎ። ኢንዱራንስ፣ ብርትዐን ንጥፈትን። ብዙሕ ስራሕ ብሓደ ግዜ ናይ ምክንዋን፣ ናይ ምስትውዓልን ጥበብን፣ ናይ ትዕግስቲ። ኣዶ ወይም ሰበይቲ ትሰርሖ ስራሕ በብግዚኡ ነናይ ባዕሉ ዝኾነ ክያዶታት ክህሉ እዩ። ካብ መጀመርያ ሕዚ እቲ ዘመን እናዓበየ ክኸድ ከሎ ከምኡ ነገራት እናቐለሉ ክኸዱ ይኽእሉ እዮም። ኮይኑ ግን ኩሎም ነናይ ባዕሎም ስራሕ ክሰርሑ ከለዉ ኩሎም ነናይ ባዕሎም ከቢድ እዩ። ኣብ መንጎ ምትሕግጋዝን ምንባብን ብምስትውዓል ምንባርን ግን የድሊ። ጓል ኣንስተይቲ ብጎልበት ብጥንካረ ድኽም ዝበለት ምዃና ሳይንስ ይኣምነሉ ዶ ኣይኣምነሉን? ኣብነት፣ ደቂ ኣንስትዮ ኩዕሶ ይፃወታ፣ እወ፣ ይጎያ፣ እወ፣ ግን ምስ ደቂ ተባዕትዮ ብሓደ ይጎያ? ምስ ደቂ ኣንስትዮ ብሓደ ኩዕሶ ይፃወታ? ሳይንስ እንኮ ይኣምነሉ እዩ ብውሽጡ። ወዶ ማዕርነት፣ ማዕርነት ተበለ እውን ይኣምነሉ እዩ። ተፈጥሮ ግን እንታይ እዩ? ነታ ጓል ኣንስተይቲ ትጠቕማ፣ ነቲ ወዲ ተባዕታይ ይጠቕሞ። እቲ ወዲ ተባዕታይ፣ እቲ ዘመን እናቐለለ ስለ ዝመፀ እምበር፣ እቲ ተባዕታይ እኮ ኣብ ገጠር ረኣዮም ዶ? ወይ ናይ መጀመርያ ዝነበሩ ግዜያት ትሪኦ ከለኹም እኮ ወፂኡ ወሪዱ፣ ተሸኪሙ፣ ሓሪሱ፣ ካልእ ካልእ ገይሩ፣ ገዛ ናይ ምምሕዳር ሓላፍነት እኮ ኣብ ሰብኣይ እዩ። ኣብ ገዛ ዘሎ ስራሕቲ ካልኦትን ውሉድ ሓዚልካ፣ ፀኒስካ፣ ወሊድካ፣ ናቢኻ ኣብ ገዛ ዘሎ ስራሕ ምስራሕ፣ እሱ ናይ ደገ፣ እሳ ናይ ውሽጢ፣ ከከም ዘመኑ ይፈላለ እዩ። ምስራሕ ቀሊል ነገር ድዩ? እቲ እውን ከቢድ እዩ፣ እቲ እውን ከቢድ እዩ። ብምስትውዓል ክነብሩ ከለዉ ግን ክልቲኦም ነናይ ባዕሎም ሓላፍነት ተዋፂኦም፣ ተፋቒሮም፣ ተናቢቦም መዋርስቲ መንግስቲ ሰማያት ግን ይኾኑ። ሓሳብ ኣምላኽ ግን የከናውኑ። ሓደ እዚ ይጠቕሞ። ካልኣይ፣ እቲ ሰብኣይ ነታ ሰበይቲ መኸታ፣ ጓሳ፣ ዋልታ ይኾና። ስለ ዝፈትዋ ክትጥቃዕ ይደሊ። ክርስቶስ እንታይ ኢሉ? ናይ ምእመናን ጓሳ እየ ኢሉ ዶ? ሓላዊ እዩ። በጃ ነፍሱ ይህብ። ይጓሲ። ዳዊት ከም ዝበሎ፣ "እግዚኣብሔር ጓሳየ ኢኻ፣ ተስእነኒ ነገር የለን። ናብ ዝለምለመ ሰውሒ ትመርሐኒ፣ ናብ ማይ ዕረፍቲ ትወስደኒ" ከም ዝበለ ኩሉ። ኣብዚ እዋን እዚ ኣብ መንጎኦም እንታይ ይህሉ? ፍቕሪ፣ ምምግጋብ ይህሉ፣ ምክብባር ይህሉ። እሱ ኣካለይ ኢሉ ይሕብሕባ፣ ንሳ እውን ተፍቅሮ፣ ተኽብሮ፣ ትእዘዞ። ምምግጋብ እዩ። ንዓኣ ብጸጋ ተፈጥሮ ዝተዋሃቡ ምጽናስ፣ ዝበልናዮ ምውላድ፣ ቆልዓ ምዕባይ፣ ምሕብሓብ፣ ምህናጽ፣ ኣብ ገዛ ዘሎ ስራሕቲ ምስራሕ፣ እዚ ዓብዪ ብርታዐ ዝደሊ እዩ። ብርታዐ ማለት ድኻም ተጻዊርካ ንብዙሕ ግዜ ምስራሕ። ንጥፈት ማለት ብዙሕ ስራሕቲ ብሓደ ናይ ምስራሕ ምስትውዓል። እዚ ብምሉእ ኣብ ደቂ ኣንስትዮ ኣሎ። ግዜኡ ከም ዝበልኩኹም ይቀያየር ይኽእል። ቅድም ዝነበረ ናይ ኣነባብራ ህይወት፣ ኣብ ገጠር ዘሎ፣ ኣብ ከተማ ዘሎ ይቀያየር እዩ። ዋንኡ ግን እንታይ እዩ? ምምግጋብ፣ ምርድዳእ፣ ብምስትውዓል ምንባር፣ ምምልላእ፣ ምትሕግጋዝ ወሳኒ ምዃኑ ዘርእየና እዩ። ኣብኣ ዘየለ ኣብኡ ኣሎ። ስለዚ ኣብ መንጎኦም እንታይ ይፍጠር? ምድልላይ፣ ምክብባር፣ ምፍቕቓር የምጽእ እዩ። እቲ ወዲ ጉልበት ኣለኒ፣ ጥንካረ ኣለኒ ኢሉ እዩ እቲ ነጥቢ ሓሳቡ። ኣሲረ ከጥብቓ ይኽእል እየ፣ ጎየ ክቕድማ ይኽእል እየ፣ ወቒዐ ቀጥቂጠ ድማ ከጥቅዓ ይኽእል እየ ኢሉ ጓለይ ከይጎድአለይ እዩ እቲ ሓሳቡ። ከምኡ ዝብል ዘሎ መን እዩ? ክርስቶስ። ብምስትውዓል ንበሩ። እሰን ድኽም ዝበላ እየን፣ ንዓላማ ድኽም ዝበላ እየን። ኣብ ጉልበት ኣብ ጥንካረ ንሰን ዝበልጻሉ ቦታን ግዜን ኣለዋ። ብምንታይ? ብኻልእ። ንምንታይ? ስለ ዝጠቕመን፣ ንዓላማ ስለ ዝኾነ። ስለዚ ከይትጎድእወን ናይ መጠንቀቕታ እውን እዩ። እቲ ሓላፍነት ንወዲ እዩ። እንተዘይኮይኑ ኸ ጥንካረ ጉልበት ኣለኒ ኢልካ ኣብ ምጥቃዕ እንተብፂሕኻ ጸሎትካ ኣይስማዕን፣ መንግስቲ ሰማይ ኣይትወርስን እዩ ዘሎ ቅዱስ ጴጥሮስ። ኣይትወርስን። ብኸምዚ የለን። ኢልካ ምንጥል ኣቢልካ ወሲድካ ድኹማት እየን ተባሂሉ ዝብል ክነስተውዕሎ ዝግበአና ሃይለ ቃል እዩ። ብስሩ ኸ ሰብኣይ ክምካሕ ዶ ይግብኦ ብጉልበቱ? የለን። ዝምካሕ ብእግዚኣብሔር ይመካሕ እዩ። ጉልበት ናይ መን እዩ? ናይ እግዚኣብሔር። እዚ ጉዳይ እዚ፣ እስኪ ናብ ትንሳኤ፣ ናብ ዘመነ ትንሳኤ እስኪ ንሂድ። ኣብ ዘመነ ትንሳኤ ኣብ ቀራንዮን ኣብ መቓብርን ዝተገነያ መን እየን? ደቂ ኣንስትዮ እየን። ቅዱሳት ኣንስቲ እየን። ብጥንካረ ብጉልበት ተኸይድና ኸ መን እዮም ጠንካራ? ሰብኣይ ጠንካራ እዩ ዶ? ኣረ፣ ንበልዖ ምግቢ እውን ዝተፈላለየ እዩ። ሰብኣይን ሰበይትን ማዕረ ምግቢ ይበልዑ? ብእብራውያን ኣቋፅራ እኮ ህፃናትን ኣንስትን እኮ ኣይቁፀራን ኣብ ምግቢ። ብሓይሊ ፍቕሪ ንእግዚኣብሔር ብዘለወን ረኽቢ ግን ደቂ ኣንስትዮ ክበልፃ ከለዋ ንርኢ። ኣብ ቀራንዮ ብስፍሓት ብብዝሓት ዝተረኸባ ደቂ ኣንስትዮ እየን። ወዲ ዝተረኸብካ ሓደ ቅዱስ ዮሃንስ እኮ እዩ። እንተኾይኖም ፈሪሖም ነቲ ሓያል ሓያል ኣለዎ። ገርፉና እዮም፣ ቅጥቅጡና እዮም፣ ክኣስሩና እዮም፣ ኢሎም ፈሪሖም። ደቂ ኣንስትዮ ፈሪሐን ዶ? ኣይፈርሓን። ፍቕሪ ኣሎ፣ ሓይሊ ፍቕሪ ኣሎ። ኣብ ቀራንዮ ብብዝሓት ዝተረኸባ ንሰን እየን። ሕዚ ሕዚ እውን ተስተውዕሉ እንተኾይንኩም፣ ምናልባት ብፅንዓት ኣይኮነን፣ ግን ኣብ ቤተ ክርስቲያን ክርኢ ከለኹ ደቂ ኣንስትዮ ይበዝሓ። ቤተ ክርስቲያን ቀራንዮ እያ። ቤተ ክርስቲያን ቀራንዮ እያ ማለት ደሙ ዝፈሰላ፣ ዝቕድሐላ፣ ስግኡ ዝቑረሰላ፣ ማየ ገቦ ዝፈሰላ ቀራንዮ እያ ቤተ ክርስቲያን። መን ብብዝሓት ይርከቡ? ቤተ ክርስቲያን መን ብብዝሓት የቐድስ? ኣወዳት? እሞ ደቂ ኣንስትዮስ ናይ ኣዴታተን ሒዘን እየን ማለት እዩ። ንሕና ኸ? ብዝኾነ ጥንካረ ጉልበት ናይ ባዕሉ ጠቓሚ ዝኾነ ነገር ስለ ዘለዎ እምበር ንደቂ ኣንስትዮ ስለ ዝበልጾ ኣይኮነን። ናይ ሓላፍነት ጉዳይ፣ ናይ ግደ ስራሕ፣ ናይ ብፅሒት ጉዳይ እዩ። ንኺድ፣ ካብ ቀራንዮ ከይድና ናብ መቓብር ንኺድ። ሕጂ እውን ኣብ መቓብር ለይቲ ከይፈርሓ ክቕጥቅጡና እዮም፣ ክድብድቡና እዮም፣ ክኣስሩና እዮም፣ ክቐትሉና እዮም ከይበላ ካብ ክርስቶስ ፍቕሪ መን ይፈልየና ኢለን ኣብ መቓብር ዝኸዳ መን ድየን? ቅዱሳት ኣንስቲ ደቂ ኣንስትዮ። ደቂ ተባዕትዮ ኣይኸዱን። ንምንታይ? ፈሪሖም። ጥንካረ ጉልበት ድዩ እሞ ዘጽድቕ? እተን ደቂ ኣንስትዮ ይገርመኩም እዩ፣ እዚ ነገር እዚ ድኽም ዝበላ እየን ዝብል ኣብኡ ንውሰዶ እስኪ። ክኸዳ ከለዋ ደቂ ቅዱሳት ኣንስት ብለይቲ ሞት ከይፈርሓ፣ መግረፍቲ፣ ማእሰርቲ፣ ካልኦት ስቃያት ኩሉ ከይፈርሓ ክኸዳ ከለዋ ዘጨነቐን ነገር ግን ሓደ ነገር ነይሩ። እንታይ ዝብል? እምኒ መን ከንከባልለልና እዩ ዝብል። ንምንታይ? እምኒ ምንክብላል ጉልበት ይደሊ፣ ጥንካሬ ይደሊ። እዚ ነይሩ ሓሳበን። እሞ እግዚኣብሔር ፈጺምለን ዶ? እወ፣ መልኣኽ መጺኡ ኣንከባሊሉለን። እግዚኣብሔር ከምዚ ይመልእ፣ እግዚኣብሔር ከምዚ ይህብ። ጥበብ ምስትውዓልን ሓይልን ብልሓትን ደቂ ኣንስትዮ ኣለዋ። ምምግጋብ ብምስትውዓል ምንባር ማለት እሱ እዩ። ኣነ በዚ ስለ ዝበለጽክዋ፣ ኣነ ዝበለጽኩ እየ፣ ንሳ ዝተሓተት ዝብል ትርጉም ፈጺሙ የብሉን። እግዚኣብሔር ንዓላማን ንምኽንያትን እዩ ዝፈጥር። እግዚኣብሔር ኩሉ ግዜ ትኽክል እዩ። እግዚኣብሔር ኩሉ ግዜ ኣይጋገን ዝብል ሓሳብ ንኣምን፣ ንእመን፣ ንተኣማመን እውን። ኣብ ኦሪት ዘጸኣት ምዕራፍ 4 ቁጽሪ 24 ናይ ሙሴ ሰበይቱ ሲፓራ ትበሃል። ሲፓራ ንሙሴ እግዚኣብሔር ብቁጥዓ መጺኡ ክቐትሎ መጺኡ ካብ ሞት ኣድሒናቶ እያ። ብምንታይ? ብጉልበት። ሙሴ ጉልበተኛ ምዃኑ፣ ብጣዕሚ ዝሰልጠነ ምዃኑ ኩሉ ይፈልጥ እዩ። ኣይኮነን። ብምንታይ? ብምስትውዓል፣ ብጥበብ። ሙሴ ኣብ መንገዲ ኣብ ዝሓድረሉ ቦታ እግዚኣብሔር ተራኸቦ፣ ክቐትሎ እውን ደለየ። ሽዑ ሲፖራ ጽንጽልሒት ወሲዳ ወዳ ገረዘት። ንሙሴ ኸዓ፣ "ንስኻ ንኣይ ናይ ደም መርዓዊ ኢኻ" እናበለት ናብ እግሩ ደርበየቶ። እግዚኣብሔር ከዓ ካብኡ ድሕር በለ። እግዚኣብሔር ከዓ ካብኡ ድሕር በለ። ኣይቀተሎን። ብናይ መን ጥበብ ምስትውዓልን? ብናይ ሲፓራ። እንታይ እዩ እቲ ዋና እቲ ነገር ውሽጡ ናይዚ ሓተታ ክንርኢ ከለና ብትንታነ ሊቃውንቲ ኣብ ውሽጢ ኣየቕምጦን። ሙሴ ክልተ ደቂ ከም ዝነበርዎ፣ ኣልኣዛርና ጌርሳም፣ ሓዲኡ ዝተገረዘ፣ ሓዲኡ ግን ኣይተገረዘን ነይሩ። እንደገና ድማ ኪድ ናብ ግብፂ ህዝበይ ምርሐለይ ክብሎ ከሎ፣ ደቀይ ከ መን ከብልዐለይ፣ መን ከመሓድረለይ ዝብል ኣብ ውሽጡ ብዙሕ ምምልላስ ነይሩ ምስ እግዚኣብሔር ሙሴ። እና በዚ እግዚኣብሔር ብቁጥዐ ክቐትሎ መፂኡ ነይሩ፣ ከምቲ ዘንበብናዮ። ሲፓራ ግን ኣብቲ ግዜ ንሱ ዝመፀላ ነገር ንጥፈታ፣ ምስትውዓላ፣ ጥበባ ራእዩ። ብቐጥታ ከይዳ በሊሕ እምኒ ፅንፅልሕት ኣምፅእ ኣቢላ ወዳ ገሪዛ ጎይታ ይቕር በሎ። በቃ እዚ በጃ ይኹኖ ብምባላ ሙሴ ካብ ሞት ድሒኑ እዩ። እሞ እግዚኣብሔር ብሓይሊ ብጉልበትና ንምልሶ? ኣይኮነይ። መንፈሳዊ ኣገልግሎት ድማ ብጉልበት ኣይኮነይ፣ ጉልበት ናይ እግዚኣብሔር እዩ። ስለዚ ብጉልበት ድኽም ዝበላ እየን ክበሃል ከሎ ንዓና ክጠቕመና ብዝኽእል፣ ንዕኦም ክጠቕመን ብዝኽእል፣ ንተፈጥራዊ ጸግአን ንተፈጥራዊ ሓላፍነተን ክጠቕመን ብዝኽእል። ሓደ ግዜ እኮ ከምዚ ይሓስብ፣ ሓደ ወድስ ካብ ንግሆ ክሳብ ምሸት ቆልዓ ሓዚሉ፣ ቆልዓ እናነበየ፣ ናይ ገዛ ስራሕ እናሰርሐ፣ ኣብ ገዛ ዘሎ ኩሉ ሓላፍነት ይዋፃእ ተዝበሃልስ ኣይነ የደክም ይመስለኩም? ብዝኾነ ቤተ ክርስቲያን ኣብ ጀንደር ምንም ምልከታ የብላን። ኣብ ጀንደር ጾታ፣ ኣብ ጾታ፣ ጾታ ማለት ጓል ምዃን ወዲ ምዃን ኣትሪራ ትሕዞ እዩ። ብተፈጥሮ ድማ ጓል እንታይ እዩ ናይ ጾታዊ ወይ ድማ ተፈጥሮኣዊ ሓላፍነታ ናይ ወዲ ተፈጥሮኣዊ ሓላፍነቱ ሂባ እያ ቤተ ክርስቲያን። ኣብ ናይ ተሓባቢርካ ምስራሕ ግን ኣይ ወዲ ፀብሒ ክሰርሕ የብሉን ጓል ኣይትሰርሕ ዝብል ምልከታ የብላን ቤተ ክርስቲያን። እዚ ማሕበረሰብ ብልምድን ብባህልን ዘምፅኦ እዩ። ስለዚ ምትሕልላይ ምትሕጋዝ ይከኣል እዩ። ምትሕጋዝ ምትሕልላይ ይከኣል እዩ። ከምዚ ፌሚኒዝም ሕጂ በቃ ወዲ ምፅላእ ጭኮና ፆታ ኣሎ፣ ጓል ብምዃና ተጨቂና እያ ብዝብል ሓሳብ ኣብ ቤተ ክርስቲያን ትቃወሞ። ወዲ ወዲ ክኸውን ዘለዎ ተባዕታይ ተባዕታይ፣ ኣነስታይ ድማ ፆታ ኣነስተይቲ እያ። ፆታ ምቕያር ቤተ ክርስቲያን ትቃወም፣ በረኸት እግዚኣብሔር ስለ ዘቕሪ። ስለዚ ኣብቲ ናይ ስራሕ ክፍፍል ኣብኡ እዚ እዚ ክሰርሕ ኣለዎ ኢላ ተቐምጥ ነገር ኣይኮነን። ብተፈጥሮ ጸጋ ግን እንሰርሖም ስራሕቲ ግን ተቐምጥ እያ እዩ። ስለዚ ክንደይ ዘድክም ምዃኑ ናይ ጓል ኣንስተይቲ ተፈጥሯዊ ሓላፍነታ ኣዶ ምዃን፣ ሓላፍነታ ሓደ ግዜ ኣይ ንሱ ሰራሕተኛ ንሳ ሰራሕተኛ እንድሕር ኮይኖም ክልቲኦም ብሓደ ክሰርሑ ይኽእሉ እዮም። ሰራሕተኛ ኣእቲና ንሰርሖ ዝብሉ ድማ እታ ሰራሕተኛ እኮ ሰበይቲ እያ፣ ጓል ኣንስተይቲ እኮ እያ። ኣብኣ ዘሎ ፅዕንቶ ኸ ንሓስበላ ዶ ንኸውን ከም ጓል ኣንስተይቲ መጠን? ኣይ በቃ ብሰራሕተኛ ስለ ዘስራሕና በቃ ማለት ድዩ? ይኾነ። ስራሕን ሓላፍነትን እቲ ገዛ ገዛ ዝኸውን ገዛስ መዓዛ ዝህልዎ ሰበይቲ ተሃልያ እኮ እዩ። ብሓቂ ሰበይቲ ተሃልያ ገዛ ገዛ ይኸውን፣ ህይወት ህይወት ይኸውን። ሰብኣይ ብዘይ ሰበይቲ፣ ሰበይቲ ብሰብኣይ ከታ ይኸውን ንዝበለ ቅዱስ ጳውሎስ እዚ እዩ። ኣዶነታ፣ ርህራሄኣ፣ ትሕትናኣ ጓል ኣንስተይቲ ፍጹም ዝኾነ ናይ እግዚኣብሔር ተፈጥሮ ጸጋ እዩ። በዚ መሰረት ኢና ቀዳማይ ጴጥሮስ ምዕራፍ 3 ቁጽሪ 7 እንርድኦ ዝብል ሓሳብ ናይ ቤተ ክርስቲያን ስነ ህሊና እዩ።